ኣብዚኣ ቪድዮ ከመይ ጌርና እዞም ኮማንድ ንምንታይ ንምንታይ ትጥቀምሉ ወይ ከዓ ከመይ ጌርና ንጥቀመሎም ክንርኢ ኢና። እዞም ኮማንድ ወይ ከዓ እዞም ትእዛዛት ዝህቡ ኣብዚ ላዕሊ ዘለዉ ንምንታይ ንምንታይ ይጠቕሙና፣ እንታይ ዓይነት ፋንክሽን ኣለዎ ክንርኢ ኢና ማለት እዩ። እዛ ቀዳመይቲ ማይክሮሶፍት ወርድ ምስ ከፈትካያ ቀዳመይቲ ትመፀካ ገፅ ከምዚ ንሪኣ ዘለና እዛ ኣንደርላይን ዘላ ኣብዚኣ ሆም ማለት እዩ። ሆም ከዓ እቲ ቀንዲ ንዓኻ ፋይል ክትሰርሕ ከለኻ ንኤዲት መግበሪ ዝጠቕሙኻ መሰረታውያን ወይ ከዓ ኣገደስቲ ነገራት ኣብዚ ቅድሚት ኣምፂኣ ተምፀልካ ማለት እዩ። እዚ ድማ ከምዚ ኣብዚ ንሪኦ ዘለና ፋይል ምስ ከፈትካ ነቲ ፅሑፍ ንኣብነት ኣብዚ እንድሕር ርኢና ናብ ማእከል ከተብሎ ተደሊኻ ዲኻ ናብዚኣ ከብላ እያ ንኣብነት ኣብ ማእከል ከብሎ ወይ ከዓ ንፀጋም ንየማን ከትሕዞ፣ እዚ እውን ከምኡ ናብቲ ዝነበሮ ፀጋም ክመልሶ። ካልእ እውን ከምኡ ተመሳሳሊ ዓይነት ናይ ዲዛይን ኣብዚ ናይ ኣልፋቤት ወይ ከዓ ሄዲንግ ወይ ከዓ ናይ ኣርእስቲ እሱን ካልእ ኣብዚ ናይ ሕብርታት ክትቅይር ከም ትኽእል ናይ ቴክስት ዝሕብር ገለ ማለት እዩ። ድሕሪኣ ደላ ኢንሰርት እያ ዘላ። ኢንሰርት ከዓ ነቲ ፋይል ዝሰራሕካዮ ዝኾነ ነገር ክትምልአሉ ከለኻ ወይ ክትእትወሉ ከለኻ ካብ ፋይል ወፃኢ፣ ንኣብነት ኣብዚኣ ክንሪኣ ከለና ቴብል ክንእትወሉ ከለና ነቲ ፋይልና ቴብል ክነእትወሉ ንኽእል ኢና። ሓደ ሰንጠረጅ ማለት እዩ። ዝኾነ ፅሑፍ ቴብል ነእትወሉ፣ ነቲ ቴብል ድማ ከምዚ ንሪኦ ዘለና ዝኾነ ፅሑፍ ክንገብረሉ ንኽእል ማለት እዩ። ወይ ከዓ ስእሊ ኣብዚ ንህለ ስእሊ ክነእትወሉ ንኽእል ነቲ ፋይልና። ንኣብነት ሌበንስላውፍ ወይ ከዓ CV ክንሰርሕ ከለና ስእልና ስለ ዘገድስ ወይ ከዓ ስለ ነእትወሉ መብዛሕትኡ ግዜ ነቲ ስእሊ ክነእትወሉ ኣብዚ ፒክቸርስ ዝብል ዘሎ ኣቲና ስእልና ነእትዎ ናብቲ ፋይል ማለት እዩ። ወይ ኣብዚ ቻርት ትሪኡ ኣለኹም፣ ቻርት ከምዚ ግራፍ፣ ዝኾነ ዓይነት ግራፍ ክነእትወሉ ንኽእል ኣብዚ መሬትና ማለት እዩ። ከምኡውን ካብ ዊኪፔድያ ዝኾነ ፅሑፍ ወይ ቪድዮ ካብ ዩቲዩብ ድዩ ወይ ካልእ ኦንላይን ሶፍትዌራት፣ ካብ ናይ ኦንላይን ሶፍትዌራት ክነእቱ ንኽእል ማለት እዩ። ከምኡውን ማትማቲካል ኢኩዌሽን፣ ናይ ማትስ ኢኩዌሽን ዝፅሕፍ ወይ ከዓ ሲምቦል ናይ ማትስ ነቲ ፔጅ ካቨር ዝኸውን ወይ ከዓ ነቲ ፅሑፍ ዘለና ወይ ነቲ ፋይል ካቨር ዝገብሮ ነገር ክነእትወሉ ንኽእል ወይ ከዓ ነቲ ፔጅ ብሬክ ክንገብሮ ንኽእል። እዚኣ ፔጅ ማለት ከዓ ኣብ ክልተ ክንሰብራ ንኽእል ኢና። ክልተ ፔጅ ክንገብራ ንኽእል ኢና። ኣብዚ ማእኸል በዚ ብሬክ ትብል ዘሎ ማለት እዩ። ብድሕሪኣ ዘላ እዛ ድሮው ትብል ዘላ፣ ድሮው ትብል ዘላ ልክዕ ከምታ ትብላ ዘላ ድሮው እያ። ንክትፅሕፍ ወይ ከዓ ንክትስእል ትጠቅም ዓይነት ማለት እያ። ከምዚ ሕጂ ንኣብነት ዘይ ኣብ ኪቦርድ ወይ ኣብቲ ናትካ ኪቦርድ ናይ ኮምፒውተር ኣቲኻ ክትፅሕፎም ዘይትኽእል ነገራት ኣሎ። ንኣብነት ከምዚ ማትማቲካል ኢኩዌሽን ፓይ ትብል ዘሎ ኣብ ኪቦርድ ስለ ዘየለ ብቢሮ ኣቲኻ ክትፅሕፎ ትኽእል ወይ ከዓ በዚ ድሮው ምስ ኣተኻ ክትፅሕፎ ትኽእል ማለት እዩ። እዚ ፓይ ትርኢ ዘለና ማለት እዩ። ንኸምኡ ትሕግዘና ትኽእል። ካልእ እውን ካልእ ብዙሕ ነገራት ኣብ ኮምፒውተር ዘየለ ንክንፅሕፎ ትሕግዘና ማለት እዩ። ከምዚ ብዚኣ ንሪኣ ዘለና ከዓ እዚኣ ከዓ መደምሰስ ናቱ ዝፀሓፍናዮ ነገር ክንድምስሶ እንድሕር ደሊና መደምሰስ ኣቲና ንድምስስ ማለት እዩ። እዚኣ ብድሕሪኣ ደላ ድማ ዲዛይንስ ትብል ደላ ዲዛይን ናይ ፅሑፍና ከመይ ዓይነት ፅሑፍ ከነቕርብ ንደሊ ማለት እዩ። ከምዚ ኣብዚ ትሪእዎ ዘለኹም ሬዲ ሜድ ዝኾነ ወይ ከዓ ድሉው ዝኾነ ዲዛይናት ኣለና። እዚ ዲዛይናት ድማ ንኣብነት ኣብዚ ላዕሊ ንሪኦ ዘለና ታይትል ሄዲንግ ዝብል ዘሎ ኣርእስቲ ወይ ከዓ ትሕተ ኣርእስቲ ዘሎ ከመይ ዓይነት ሕብሪ ወይ ከዓ ከመይ ዓይነት ኣሰራርሓ ክንገብሮ ከም ንኽእል ኣብዚ ዘሎ ምስ ፀቐጥናዮ ነቲ ፋይልና ሰሌክት ጌርና እቲ ዝሰራሕናዮ ሰሌክት ጌርና ኣብዚ ምስ ፀቐጥና ኣብኡ ከሎ ኣውቶማቲክ ይቕየረልና ማለት እዩ። ከምኡውን ሕብሪ ክንቅይር ንኽእል ኢና። ሕብሪ ናይቲ ፊደላት፣ ሕብሪ ናይቲ ገፅ፣ እዚ እውን ንህለ ከምኡውን ናይቲ ቴማ ኣብ ላዕሊ ዝፀሓፍ ኣብዚ ኣቲና እቲ ዲዛይናት ክንመርፅ ንኽእል ኢና ማለት እዩ። ድሕሪኣ ሌይኣውት እዩ ዝብል ዘሎ። ሌይኣውት ማለት ከዓ ከምዚ እቲ ፋይልስ ከመይ ዓይነት ጌርና ኢና ክነውፅኦ ንኽእል ወይ ከዓ ነቲ ፋይል ዲዛይን ንኣብነት እዚ ፅሒፍና ኣለና ምሽ ሃው ኣር ዩ ዝብል ዘሎ እዚስ ናበይ ናብዚስ ክንደይ ሴንቲሜተር ክንገድፎ ንኽእል ንፀግዒ ወይ ንየማን፣ እቲ ናትካስ ሌይኣውት፣ ንኣብነት ነቲ ፋይል ንጎኒ ዲኻ ክትፅሕፎ ትደሊ ወይ ከዓ ንትኽ ኣብዚ ትኽ ኢሉ ኣሎ ንትኽ ማለት እዩ ቨርቲካል፣ ሆሪዞንታል እውን ቀይርካ ክትፅሕፎ ትኽእል ኢኻ። ንከምኡታት ድማ እዚ ሌይኣውት ይሕግዘና ማለት እዩ። ከምኡውን ሪፈረንስ፣ ሪፈረንስ መብዛሕትኡ ግዜ ንጥቀመሉ ኣብ ሪሰርች ክንገብር ከለና። ሪፈረንስ ማለት ብትግርኛ ተኸብተኽ ክትርጉሞ ተኾይና ምንጪ ማለት እዩ። ምንጪ ንኣብነት ሪሰርች ትገብር፣ ዝኾነ መፅናዕቲ ትገብር ብዛዕባ ዝኾነ ነገር እሞ ነቲ መፅናዕቲ ክትገብር ምንጪ የድልየካ እዩ። ምንጪ ካበይ ካበይ ኣምፂኻ ብዛዕባ እቲ መፅናዕቲ ከም ተንብብ ወይ ብዛዕባ እቲ መፅናዕቲ ኣበይ ኬድካ ከም ትፈልጥ እቲ ምንጭታት ምስ ፀሓፍካዮ ነቲ ምንጪ ኣድ ክትገብር ከለኻ ኣብቲ ፋይልካ ኣብዚታት ኣቲኻ ዲዛይን ናይቲ ምንጪ ወይ ከዓ እንታይ ዓይነት ምንጪ ምዃኑ ኩሉ ኣብዚ ሪፈረንስስ ዝብል ዘሎ ኣቲኻ ክትእትዎ ትኽእል ኢኻ። ነቲ ምንጪ ብፅቡቕ ዲዛይን ክትገብሮ ድማ እዚ ሪፈረንስስ ይሕግዘካ ማለት እዩ። ድሕሪኡ ሜይሊንግ ትብል ዘላ ልክዕ ሜይሊንግ ኢሜይል ንክትሰደሉ ካብዚ ዶክሜንትኻ ዳይሬክት ሰሪሕካዮ ምስ ሰራሕካዮ ከለኻ ናብ ኢሜይል ከም ዝኸይድ ክትገብሮ ማለት እዩ። ከምዚ ንሪኦ ዘለና ኣብዚ ዶክሜንት ምስ ሰራሕካዮ ናትካ ሌበል ወይ ከዓ ናትካ ፌርማ ኣድራሻኻን ፅሒፍካ ልክዕ ከም ኦፊሻል ክትገብሮ ትኽእል ኢኻ ብወርድ ማለት እዩ። ንከምኡ ድማ ትሕግዘና። ከምኡ ጥራይ ዘይኮነ ሓደ ዶክሜንት ሰሪሕና ናብ ብዙሓት ኢሜይል ክንሰዶ ከለና ኣብዚ ኣቲና ከምኡ ክንገብር ንኽእል ማለት እዩ። ሓንቲ ዶክሜንት ሰሪሕና ናብ ብዙሓት ሰባት ብሓንሳብ ክንሰዳ ማለት እዩ። ሪቪው ትብል ዘሎ ብድሕሪኡ ምስ ወዳእኻ ትገብሮ ነገር እዩ። ምስ ወዳእኻ ኩሉ ፋይልካ ፅሒፍካ ቸክ ትገብረሉ ወይ ከዓ ሪቪው ትገብሮ ማለት እዩ። ዘጉደልካዮ ወይ ዝኾነ ነገር ተሎ ቸክ ክትገብሮ ኣለኻ ማለት እዩ። ንኣብነት ሓደ ካብኡ እቲ ናትካ ስፐሊንግ ቸክ ክትገብሮ ትኽእል ኢኻ ወይ ግራመር ቸክ፣ ከምዚ ስርዓተ ፅሑፍ ቸክ ክትገብረሉ ትኽእል ኢኻ። እቲ ግራመር ትኽክል ተፃሒፉ ኣሎ ዶ ዋላ ጎደሎ ኣለዎ ወይ ካልእ እውን ኣብዚ እውን ኣሜዚንግ ዝበለፀ ክስታይ ዘለዎ ቋንቋ ትራንስሌት ክትገብሮ ትኽእል ኢኻ። ነቲ ዝፀሓፍካዮ ናብ ካልእ ቋንቋ ክትቅይሮ ማለት እዩ። ከምኡ እውን ዝፀሓፍካዮ እንድሕር ከተንብቦ ክስታይ ግዜ ዘይብልካ ወይ ከዓ እንድሕር ከተንብቦ እንድሕር ደስ ዘይበለካ ኮይኑ ኣብኡ ከለኻ ኣብቲ ሪድ ኣላውድ ዝብል ዘሎ ንክተንብበልካ ትገብሮ ማለት እዩ። How are you? ያ፣ ከምዚ ንሪኦ ዘለና ተንብበልካ ማለት እዩ። ብድሕሪኡ ዘሎ ቪው ዝብል ዘሎ ቪው ድማ ልክዕ ከምዚ ናይ ሪቪው ዓይነት ቪው፣ ሪቪው ነቲ ፋይል ወዲእኻ ሪቫይዝ ክትገብሮ ወይ ከዓ ሪቪው ክትገብሮ ቸክ ንክትገብሮ እዩ። ቪው ድማ ከመይ ዓይነት ኣረኣእያ ከመይ ጌርካ ክትሪኦ ትኽእል። እዚኣ ሕጂ ንሪኣ ዘለና ንሕና ኤዲት ሞድ እያ ዘላ። ኤዲት ሞድ ማለት ከዓ እቲ ፋይል ይስራሕ ኣሎ። ኣብ ኤዲት ሞድ ኢና ዘለና። እዚ ከምዚ ጌርና ዘለና ንኤዲት ንክትገብሮ ነቲ ፋይል ምቹእ ዝኾነ ዘሎ ጌርናዮ ዘለና ማለት እዩ። ካልእ እንታይ ክንገብሮ ንኽእል? ከምዚ እዚ ንሪኦ ዘለና ሪድ ሞድ ክንገብሮ ንኽእል ኢና። ከምዚ ናይ መፅሓፍ ዓይነት ኮይኑ ይረኣየና ማለት እዩ። ንኸተንብቦ ማለት እዩ። እሱ ድማ ከተዕብዮ ትኽእል ወይ ከዓ ከተንእሶ ትኽእል ወይ ከምዚ ንሪኦ ዘለና ፎካስ ክንገብሮ ንኽእል። ፎካስ ከዓ ብሓንቲ እዚ ኮማንድ ዘሎ፣ እዚ ዘሎ ናይ ትእዛዛት ኣጥፊኡ ድማ ኣብታ ፅሑፍቲ ዝሰራሕካያ ዶክመንት ጥራይ ፎካስ ገይሩ ከም ዘርእየካ ማለት እዩ። ድሕሪኡ እዛ ናይ መወዳእታ ኣብዚ ንሪኣ ዘለና ድማ ነቲ ካምፓኒ ማይክሮሶፍት ዝኾነ ሓገዝ ክትደሊ ከለኻ ወይ ከዓ ብዛዕባ ወርድ ዘይተረደአካ ድዩ፣ ዝኾነ ኮታ ንዓኻ ዝፀገመካ ነገር እትፅሕፈሉን ወይ ከዓ ፊድባክ ናቶም ትገድፈሎም። ፊድባክ ከምቲ ንዖምሲ ከመይ ተጠቂምካሉ ወይ ከዓ ፅቡቅ ክቕይርዎ ዘለዎ ነገራት ወይ ከዓ ሕማቕ ናት ጎንታቱን ፅቡቅ ጎንታቱን ንዓኻ ከመይ ናትካ ኤክስፒሪየንስ ከም ዝነበረ ትፅሕፈሉ ፊድባክ ማለት እዩ። ከምኡውን ትሬን ኣሎ። ትሬን ዝገብሩካ ትመሃረሉ፣ ዋትስ ኒው ኣፕዴት ትገብር ማለት እዩ። ኣፕዴት ክትገብር ከለኻ ኒው እንታይ ከም ዘሎ ኣብቲ ዝሕብረካ ማለት እዩ። እዛ ናይ መወዳእታ ዘላ ፋይል ትብል ዘላ ዘይረኣናያ ድማ እዛ ቀዳመይቲ ማለት እዩ። ኣብዚ ኣቲኻ መብዛሕትኡ ግዜ ሓድሽ ፋይል ክትከፍት ወይ ነቲ ፋይል ዝሰራሕካዮ ሴቭ ክትብሎ፣ ከምኡውን ፕሪንት ክትብሎ ወይ ሼር ክትብሎ፣ በቃ እቲ ፋይል ትሰርሖ እሞ ኤክስፖርት ክትገብሮ፣ ንኣብነት ናብ ካልእ ዓይነት ፋይል፣ ኣብዚ ወርድ ተሰሪሕካዮ ናብ ዶኩመንት ወይ ናብ ቪድዮ እውን ክትቅይሮ ትኽእል ኢኻ። ንኸምኡ ድማ ኣብዚ ፋይል ኣቲኻ ኩሉ ትረኽቦ ማለት እዩ። ንሎማዓንቲ ዘዳለኽዋ መደብ እዚኣ እያ ነይራ። ብዝመፅእ ክሳብ ንራኸብ ሰናይ ቀነ።